እዚ ቪድዮ እዚ ንህይወትና ዝቕይሩ ዓበይቲ ድፊኢት ዝፈጥሩ ጥበብ ዝመልኦም ሓሳብ ዝሓዘ እዩ። ብልቢ እንተደኣ ተኸታቲልናዮ ኣተሓሳስባናን ኣነባብራናን ክልውጥ ይኽእል እዩ። ዓብይ ዓቕሚ ድማ ኣለዎ። ጉዕዞ ናይ 1000 ማይል ዝጅምር ብሓንቲ ስጉምቲ እዩ። መብዛሕትኡ ግዜ ዓበይቲ ሽቶታትና ክንርኢ ከለና ይርዕደና ይኸውን እዩ። ነገር ግን እቲ ሚስጥር ስኬት ኣብታ ሎሚ እንወስዳ ንእሽቶን ስጉምቲ እያ ዘላ። ስለዚ ጽባሕ ክጅምር እየ ካብ ምባል ሎሚ በታ ዘላትካ ዓቕሚ ጀምር። ተሓጓስ ማለት ጸገማት ዘይምህላ ማለት ዘይኮነስ ነቲ ጸገማት ናይ ምጽዋርን ንዑ ስዒርካ ናይ ምምስጋርን ዓቕሚ ክህልወካ ከሎ እዩ። ኣብዚ ዓለም ጸገም ዘይብሉ ሰብ የለን። እቲ ፍሉይ ዝገብሮ ግን ኣብቲ ጸገማት እንሪእየሉ መንገዲ እዩ። ጸገማት ንዓና ንምጥፋእ ዘይኮነስ ንምጥንካር ከም ዝመፁ ክርድአና ይግባእ። ቁሱር ናይ ዝሓለፈ ታሪኽካ ምዃን ኣቋርጽ እሞ ሃንዳሲ ናይ መጻኢኻ ኩን። ዝሓለፈ ታሪኽካ ክትቕይሮ ኣይትኽእልን ኢኻ። ነገር ግን ካብኡ ተማሂርካ ብሉጽ መጻኢኻ ክትሃንጽ ሙሉእ መሰልን ዓቕምን ኣለካ። ሕሉፍ ታሪኽካ ንመጻኢኻ ክውስኖ ኣይትፍቀደሉ። ስኬታማ ክትኸውን እንተደሊኻ ሓደ ውሳኔ ሕጊ ኣኽብር። ንሱ ድማ ንነስኻ ፍጹም ኣይተታልል። ንኻልኦት ሰባት ከተታልል ትኽእል ኢኻ፣ ንነብስኻ ግን ኣይትኽእልን። ንነብስኻ ሓቂ ምዝራብ ናይ ናጽነት ዕቤት መጀመርታ እዩ። ካብ ሕርቃንን ጭንቀትን ንምድሓን እቲ ዝበለጸ መንገዲ ካብ ማንም ሰብ ምንም ነገር ዘይምጽባእ እዩ። መብዛሕትኡ ግዜ ሕርቃንን ወይ ጓሂን ካብ ደቂ ሰባት እንጽበዮ ነገር ስለ ዘይረኸብና እዩ። ስለዚ ትጽቢትካ ኣብ ነብስኻን ኣብ ስራሕኻን ጥራሕ ግበሮ። ሽዑ ሰላም ክትረክብ ኢኻ። ነገራት ቀለልቲ ክኾኑ ከለዉ ኣይንዓብን ኢና። ፈተናታት ክገጥሙና ከለዉ ግን ንዓቢ ኢና። ልክዕ ከምቲ ወርቂ ብሓዊ ተፈቲኑ ዝጸሪ ንሕና ድማ ብፈተናታት ኢና ንበስልን ንውስንን። ስለዚ ንፈተናታት ከም ናይ ዕቤት ዕድል ጌርካ ርአዮም ኢኻ። ክትገብሮ ዝግበአካ ጠቓሚ ነገር እንተሃልዩካ ብምሉእ ልብኻን ብምሉእ ዓቕምኻን ግበሮ። ፍርቂ ልቢ ሒዝኻ ዝግበር ስራሕ ፍርቂ ውፅኢት ጥራይ እዩ ዘምጽእ። ኣብ እትሰርሖ ስራሕ ኩሉ መንነትካ ኣንብረሉ። 5 ናብ ናይ ሓቂ ተሓጓስ ዘብጽሑ ስጉምትታት ኣለዉ። ንሳቶም ድማ ብዝያዳ ፍሽኽ በል። ፍሽኽታ ቃንዛ ይሕዊ እዩ። ካብ መጠን ንላዕሊ ኣይትጨነቕ። ጭንቀት ንጽባሕ ኣይቕይርን እዩ። ኣብቲ ዘለኻዮ ግዜ ተረኸብ። ካብቲ ዘለካ ብዙሕ ሃብ። ካብ ሰብ ድማ ብዙሕ ኣይትጸበ። ህይወት ኣዝያ ከባድ ፈተና እያ። ብዙሓት ሰባት ድማ ዝወድቁ ነፍሲ ወከፍ ሰባት ናብቱ ዝተፈለየ ናይ ፈተና ወረቐት ከም ዘለዎ ከይተረዱ ንኻልኦት ንምቕዳሕ ስለ ዝጽዕሩ እዮም። ናይ ባዕልኻ መንገዲ ይሃልውኻ። ንኻልእ ሰብ ክትመስል ኣይትጽዓር። ምኽንያቱ ድማ ንስኻ ባዕልኻ ፍሉይ ህያብ ኢኻ። ጸገማት ዝመልኦም መንገድታት መብዛሕትኡ ግዜ ናበዝዮም ውቅባት ቦታታት እዮም ዝምጽኡ። ጸልማት ዝመልኦም መንገድታት መብዛሕትኡ ግዜ ናበዝዮም ውቅባት ቦታታት እዮም ዘብጽሑ። ሎሚ መንገዲ ህይወትኻ ጸልማትን ኣጻዳፍን እንተኾይኑ ተስፋ ይትቑረጽ። እቲ ዓወት ኣብ መወዳእታ እዩ ዘሎ። ዋጋ ንብዓትካ ንዘይፈልጥ ሰብ በፍጹም ኣይትብከየሉ። ስምዒትካን ንብዓትካን ክቡር እዩ። ንዕኡ ዝርድኡኻን ዋጋ ዝህቡኻን ሰባት ጥራይ ኣካፍሎም። ዓቕምኻ ኣብ ጭንቀት ኣይተጥፈዮ። እምነትካን ሓይልኻን ኣእምሮኻን ንምዕባይ ግን ተጠቐመሉ። ጭንቀት ሓይሊ ሰብ እዩ ዝውድእ። እምነት ግን ተስፋ ሓድሽ ብርሃን ይፈጥር። ነቲ ናይ ዝሓለፈ ተዘክሮታትኻ ሕደጎ እሞ ሓድሽ ምዕራፍ ናይ መጻኢኻ ኽፈት። ሕሉፍ ታሪኽኻ ክትቕይሮ ኣይትኽእልን ኢኻ። መጻኢኻ ግን ኣብ ኢድኻ እዩ ዘሎ። ኣብቶም ዘነቓቕሑኻን ጽቡቕ መንፈስ ዝህቡኻን ሰባት ጥራይ ኣተኩር። ሕሰም ዘምጽኡልኻን
ተስፋ ዘቑርጽኻን ሰባት ግን ካብ ህይወትካ ኣርሕቆም ከባቢኻ ብሰላማውያን ሰባት ክኽበር ግበር ኣብ ጊዜያዊ ስምዒታትካ ተመስሪትካ ብፍጹም ቋሚ ውሳነ ኣይትወፅእ ኣብ ጊዜያዊ ስምዒታትካ ተመስሪትካ ብፍጹም ቋሚ ውሳነ ኣይተውፅእ ሕርቃን ወይ ሕልና ክልውጥ ይኽእል እዩ ውሳነኻ ግን ኣብቲ ዝለዓለ ህድኣትካ ከለኻ ጥራይ ግበሮ እምነት ንምፍራስ ደቓይቕ እዩ ዝውድእ ንምህናጽ ግን ዓመታት የድሊ ስለዚ ኣብ ዝምድናታትካ ጥንቁቕ ኩን ሓሳብ ዝጠፍአ እምነት ንምምላስ ኣዝዩ ከቢድ እዩ ሓንሳብ ዝጠፍአ እምነት ንምምላስ ከቢድ እዩ ነቶም ዝጸልኡኒ ሰባት ንምጽላእ ግዜ የብለይን ምክንያቱ ድማ ነቶም ዘፍቅሩኒ ሰባት ብምፍቃር ስለ ዝተጸመድኩ ጸሊእካ ንዝጸልአካ ሰብ ግዜ መሃብ ንነብስኻ ምጉዳእ እዩ ፍቕርኻ ነቶም ዋጋ ዝህቡኻ ሰባት ሃቦም ብሓደ ሰብ ምፍቃር ሓይሊ ይህበካ ንሓደ ሰብ ምፍቃር ትብዓት ይህበካ ፍቕሪ ካብ ኩሉ ንላዕሊ ዝዓቢ መለኮታዊ ሓይሊ የለን ብሓደ ሰብ ምፍቃር ሓይሊ ይህበካ ንሓደ ሰብ ምፍቃር ድማ ትብዓት ይህበካ ፍቕሪ ካብ ኩሉ ንላዕሊ ዝዓቢ መለኮታዊ ሓይሊ እዩ ለውሃት ብቃላት እምነት ይፈጥር ብኣተሓሳስባ ዕምቆት ይፈጥር ብምሃብ ድማ ፍቕሪ ይፈጥር ሕያዋይ ሰብ ኩን ለውሃት ንዓለም እትቕይረሉ ዓብዪ መሳርሒ እዩ ስቕታ ዓብዪ ናይ ሓይሊ ምንጪ እዩ ኩሉ ግዜ ምዝራብ ጥራይ ጥበብ ኣይኮነን ኩሉ ግዜ ምዝራብ ጥራይ ጥበብ ኣይኮነን ስቕ ኢልካ ምስማዕ ንነብስኻ ምፍታሽ ግን ናብ ዝለዓለ ንቕሓት የብጽሕ እዩ ክትመሃሮም ዝደሊ ሰለስተ ዓበይቲ ሃብትታት ኣለውኒ ንሳቶም ድማ ቀላል ምዃን ትዕግስቲ ከምኡውን ርህራሄ እዮም እዚኣቶም እዮም ትርጉም ህይወት ዝህቡኻ ህይወትን ሞትን ሓደ መንገዲ እዮም ካብ ዝተፈላለዩ ሸነኻት ዝረአዩ ተመሳሳሊ መስመራት እዮም ስለዚ ንሞት ኣይትፍርሕዮ ንህይወት ግን ብትርጉም ክትነብራ ጸዓር ናብቲ ክትበጽሖ ዝደለኻ ቦታ ንምብጻሕ ኢልኻ መንገድኻ ወይ ድማ ባህሪኻ ኣይትቐይር መትከልካ ኣይትሽጥ ዓወት ብመትከልካ ምስ እትረኽቦ ጥራይ እዩ ትርጉም ዘለዎ ንኻልኦት ምፍላጥ ጥበብ እዩ ንነብስኻ ምፍላጥ ግን ናይ ብሓቂ ንቕሓት እዩ ሰባት ክትፈልጥ ጥራይ ኣይትጽዓር ቅድሚኡ ግን ንነብስኻን ንዓቕምኻን ንድኻምኻን ብግቡእ ፍለጥ ኣብዚ ዓለም ዘለዉ ኣዝዮም ልስሉሳት ነገራት ነቶም ኣዝዮም ተሪራት ዝኾኑ ነገራት ይስዕሩ እዮም ልክዕ ከም ማይ ንረቂቕ እምኒ ዝቐርጾ ትሕትናን ለውሃትን ድማ ንዝኾነ ተሪር ልቢ ክልውጡ ይኽእሉ እዮም ክወሃበካ እንተደሊኻ ቅድሚኡ ክትህብን ክትመሃርን ኣለካ እዚ ናይ ዓለም ሕጊ እዩ ዝዘራእኻዮ ኢኻ ትዓጽድ ስልጣን ዝጠምዩ ሰባት እቶም ድሮ እኹል ሃብትን ስልጣንን ዘለዎም እዮም ዕግበት ኣብ ውሽጥኻ እምበር ኣብ ስልጣን ኣይኮነን ዘሎ ሓደ ሰብ ንዓኻ ተመሳሳሊ ዋጋ ዘይህበካ እንተኾይኑ ኣብ ህይወትኻ ቀዳምነት ኣይትሃቦ ንነብስኻ ኣኽብራ ክብሪ ንዘይህበካ ሰብ ግን ቀዳምነት መሃብ ንነብስኻ ምውራድ እዩ ዋጋኻ ኣብ ዓይኒ ካልኦት ኣይኮነን ኣረኣእያ ካልኦት ድማ ንመንነትኻ ክገልጽ ኣይኽእልን ሰባት ብዛዕባኻ ዝብልዎ ነገራት ናታቶም ሓሳብ እምበር ናትካ ሓቂ ኣይኮነን ሕጂ ዘጨንቐካ ወይ ዘሳቕየካ ዘሎ ንዘለኣለም ክቕጽለ ይኽእልን ኩሉ ነገር ሓላፊ እዩ እዚ እዋን እዚ እውን ክሓልፍ እዩ ስለዚ ጽናዕ ስምዒት ሓደ ሰብ ከም ቀሊል ነገር ኣይትረአዩ ነቲ ስምዒቶም ንምንጋር ክንደይ ሓይሊ ከም ዝሓተቶም ኣይትፈልጥን ኢኻ እሞ ንሰባት ስምዐዮም ከምኡ ድማ ርድአዮም ብነብስኻ ምትእምማን እንተዘይሃልይካ ከም ዘለካ ጌርኻ ኣምስል ኣብ ከይዲ እቲ ምምሳል ናብ ናይ ሓቂ መንነትኻ ክቕየር ይኽእል እዩ ብዘይ ፍቓድካ ማንም ሰብ ትሑት ከም ዝስምዐካ ክገብር ኣይኽእልን እዩ ኩሉ ግዜ ርእስኻ ኣሚንኻ ንበር ሓይሊ ኣብ ኢድካ እዩ ዘሎ ካብ ሰብ ብዙሕ ኣይትጸበ ኩሉ ግዜ ይጎድእ እዩ ስለዚ ትጽቢትካ ቀንሶ ሰባት እዮም
ክጋገዩ ይኽእሉ እዮም። ሰላምካ ኣብ ኢድካ እዩ ዘሎ። ኣይትኽእልን ኢኻ ወይ ኣይኾነልኻን እዩ ዝብልኻ ሰባት መብዛሕትኡ ግዜ በዓላቶም ዝፈርሑ እዮም። ናይ ሰባት ፍርሒ ናትካ ዕንቅፋት ክኸውን ኣይትፍቀደሉ። ንኻልኦት ንምውፃእ ኢልካ ነብስኻ ይተቃጽል። ንሰባት ክትሕግዝ ጽቡቕ እዩ፣ ነገር ግን ነብስኻ ክትስውእ የብልኻን። ቀዳምነት ንነብስኻን ንጥዕናኻን ሃብ። እምበኣርከስ ተኸታተልትና እዚ ዘነቓቕሕ መሃርን ቻናል እዩ። ኩሉ ግዜ በቲ ዘለኩም ተዓጊብኹምን ተሓጒስኹምን ንበሩ። ኣብ ዝቕጽል ቪድዮ ክሳብ እንራኸብ ሰላም ሰናይ ቅነ